سلام كبرات تختاتلتي يوتيوب شانل سينما سمرن لومون كم وترو زتفعلي سبورتا وحبرتات حيزنا لكم قريبنا لنا نمكتتالكم بخبر نعدم تتحوطي نيزرلاندايت كلب بيلم كلت إرتراوي شورناوي ألكساندر إيساق عبز حلف كرامات ناب إيرتران زكايدو مبتسح عملكيتو مس فوتبال زتبالت نيزرلاندايت مع كنزينا أب زكايدو علال عب إيرترا كيدا زرخب كوفقري كأمن زي كال مراخيب مبال قليتوهم عب سولنا شودن توليدو زعبي ألكساندر عبز حلف كرامات نفلم أوان عب إيرترا زبتسحك خون كلهم عب إيرترا نحات يرقزي مالت نحادثو من تراي كوانت تنحكم عزيو طعم غزي جن أحلفم قدميو تسمعن زي فلت فلي سمعتي وريرني تمرتي كعسو غرين زوس زلو قلعت بصحن مسኦም كعسو قلعن اتوم ህፃናት معرك ندي كم سحغوسو مسراخم اتي زرخبكو فقري كامنو ايكالكن አባታ እቶም ቆልዑ ንሽተይ አበርክቶ ክገብር ብምኽአለይ ድማ ሕጉስ ኢሉም አሌክሳንደር ምሶም ስፖርታውያን ቆልዑ ተሳእሉ ጽሊ ኣብ ዝሓለፈ ወር ሓምለን ኣብ ኢንስታግራም ዘርጊሕዎ ዝነበረ ክኸውን ከሎ መጻኢቲ ተስፋ ናይ ኤርትራ ምዝኾኑ ሕጉሳትን ምቑላትን ህፃናትን ክራኸብ ብምኽኣለይ ዕድለኛ ፍሽኽቶም ክትዕዘቡ ከለኸም ፍሉይ ነገር እዩ ብዝብል ጽሑፍ ድማ ኣሰኒዎም አሌክሳንደር ኣብ ኤርትራ ብዙሓት ሰባት መን ምዃኑ ጽቡቕ ጌሮም ከም ዝፈልጥዎን ከም ዘለለይዎን ብድሕሪ ምግላጹ ንሱን ሄኖክ ጎይቶኦምን ምስ ኤርትራ ብዘለዎም ምትእስሳር ኣብታ ሃገር ብቐዳምነት ዝጥቀሱ ህቡባት ኤርትራውያን ተጻወቱ ኩዕሶ እግሪ ምዃኖምን ኣገንዚቡም እዚ ድማ ፍሉይ ስምዒት ከም ዝፈጥረሉ ብምውካብ ወላ እኳ ሽወደናዊ እንተኾነ ብዝተፈላለየ መንገድታት ንናይ ሃገር ናይ ወለዱ ኤርትራ ክውክል ድማ ባህታ ከም ዝህቦ ኣፍሊጡ ኣብ ሞዳታ አሌክሳንደር ብዙሓት ሰባት ምስ ዝላታን ኢብራሂሞቪች ከም መሳስልዎ ከለዉ ብዙሕ ፋዕራ ከም ዘይገብረሉ ብምግላጽ ናቱ ኣርኣያ ኣብ ሽወደናዊት ክለብ ኤኣይኬ ውድጋንቱ ዝነበረን ልዑል ደገፍ ድማ ዝገብረሉን ኤርትራዊ ሄኖክ ጎይቶኦም ምዃኑ ሓቢሩ ኣብ ዜናታት ምስግጋር ተጻወቲ ريال مدريد نأكافالي مانشستر يونايتد بول بوغبا ب125 مليون باوند نمعداغو أنكيدا تباهيلوم نمعداغ تتصاوتي 430 مليون باوند تسلع اللو زين الدين زيدان ني إيدين هازارد ساديو مانن كيليان مبابنون أكال نايتيز مت كرامات أوتي وزلو مدب مشمات تتصاوتي جيرو ميركب تشيلسي سومناوي 100 باوند دموز بمقرب نكالوم هودسون أودي وعلو كناو حتيتاتهم نسلس أوارح تراي دحر معيايو زحلف ورحي طري كاب كلب موناكو زتبارر أسلطاني تيري أونري نابناي قدم سرحو مالت حقاقازي أسلطان هاجرايت غانتا بيلجيوم روبرتو مارتينيز كملس مخانو يقلص علم وولبس بلقاح حيزاتو نزلا ود 27 عامت مكسيكاو أتقعيم كبروسن معدقي أواغا سبيرا ب 25 مليون باوند كاب بنفيكا كتجزئو أبدور كخيت بتصحلم أسلطاني نابولي إيطالياوي كارلو أنشولوتي بمانشستر يونايتد كم حسوم نزل زلون 230 مليون باوند زتقمتن سنغالاوي تخلخلاي كاليدو كوليبالي ناب علاقا كم زيوردو أفليتهم يوفنتوس 25 مليون باوند زبتصح مفرس وعل تخلخلاي كلب توتنهام توبي ألدر فايرلد كفيلا أن تتصوت هاي زمت كرامات ناب إيطاليا كتم تصوت الليمام أرسنال نود 25 عامت خلخلاي سامويل أومتيتي نمفرام مس برشلونة زررب أكايدام ريال مدريد نأكفافالي باريس سين جيرمان نود 23 عامت أدريان رابيوت بمونان أبز جبر زلو وردر مرحنة حيز كم زلا تنجيرم تخلخلاي ليفربول فيرجيل فان دايك تخاري ونزل جزازون أوليغنار شولشاير بقوامنة أسلطاني مانشستر يونايتد بدحر مخانم مستي هولنداوي تتصاوتاي زتفرارمو وعل تزلو كاب غوزون خوص كم زي يجددو افليتم ليونيل ميسي اوانج عالم 2014 زقبلهم زي ساعات اغلع اب كوبا امريكا 2015 دطفو عدلات ناي فتصامي صوتا كوبا امريكا 2016 حجون ميسي زقبلمو غنتاوي خوزل على ورقاوي تعدل اتزنقف زرزر بزحيم
ግን እቲ ኣብ 2009 ኣብ ፋልማይ ጾቱ ተቐይሩ ምእታው ኣንጻር ፔሩ ገጢሙ ነታ ተመሪሓ ዝነበረት ሃገሩ ዘመዓራርየ ጸኒሓ ንኽትዕወቱን ኣስተዋጽኦ ብዝገበሮም 31 ሸቶታት ምዝጋብ ካብቲ ብኣርጀንቲናውያን ከም ጣዖት ዝምለኽ ማራዶና ብ3 ሸቶታት ድሒሩ ዝርከቦም ን9 ዓመት እልቢ ንዘይብሎም ነቐፌታታት ተጻዊሩ ንቁፅሪ 9 ማልያ ሃገሩ ዝወደየ ዝዝክሮ ምን ኣሎም በዚ ኮይኑ በቲ ጎንዛሎ ሂጉዌን ካብ ኣህጉራዊ ፀወታታት ተሰናቢቱ ምህላው ብውግዒ ገሊጽሎም በሉ ገሊኹም ዘይከም ብዙሓት ተሓጎሱም ማልያ ኣርጀንቲና ዝወደየሉ እዋን ኣብቂዕሎ ዝበለ ሂጉዌን ስለዚ ሕጂ ካልኦት ነዚ ቀታሊ ቃላትኩም ትውሩርሎም ተጻወት ትድለዩ እንተ ኣነ ግዘይ ኣኺሉሎ ክብል መረርኡ ኣስሚዑ ገና ካብ መጋቢት 2018 ከቃርጾ ሓሲበ ግን ኣደይ ኣይተቐበለቶን ምእንተ ኣድማ ክሳብ ሕጂ ተጸሚመ እቶም ትነቕፉ ብዛዕባ ህላውነተይ ምሕታት ግደፍዎም ብዙሓት ይኹም ካብ ምድጋፍ ምጽራፍ ትመርጹ ክብል ድማ ንውሳኔኡ ሓሲቡ ከም ዝፈጸሞ ይገልጽ ተኸላኸላይ ክለብ ባርሴሎና ጀራርድ ፒኬ ምስ ሙቢስታር ላ ሬዚስቴንሲያ ኣብ ዝተባህለ መደብ ኣብ ተሳተፈሉ ናብ ሪያል ማድሪድን ኤስፓኞልን ዝቐልዐ ዳኣላ ከስምዕ ተራእዩ ንሱ ጽባሕ ቀዳም ኣብ ላሊጋ ናይ ደርቢ ፀወታ ኣንጻር ጋንትኡን ትገጥም ስፓኞል ካብታ ጋንታ ንዓመት ሙሉእ ዝሰላዓቶ ባጀት ዝበዝሕ ገንዘብ ኣለኒ ክብል ነታ ጋንታ ከነኣእሳ ተሰሚዑ ፒኬ ቀጺሉ ዝሓለፈ ወርሒ ክንደይ ግዜ ወሲባዊ ርክብ ኣካይድካ ተባሂሉ ንዝተሓተተ ሕቶም እቲ ንሪያል ማድሪድ ክንስዕራ ከለናኸ ክሓስቦ ድየ ክብል ዓወት ኣብ ልዕሊ ሪያል ማድሪድ ዝፈጥረሉ ባህታ ልዑል ምዃኑ ገሊጹ ካብ ሃገራዊት ጋንታ እስፓኛ ተፋኒ ክነሱ ምስታ ብፊፋ ኣፍልጦ ዘይተዋህባ ዘሎ ናይ ካታሎኒያ ሃገራዊት ጋንታ ዝተሰለፈ ፒኬ ምስ ሪያል ማድሪድ ነዊሕ ዝኸደ ቅርሕንቲ ከም ዘለዎ ዝፍለጥ ኮይኑ ምስ ሓለፍቲ ታጋንታን ሓለቓ ሰርጂዮ ራሞስን ኣብ ቀጻሊ ናይ መራኸቢ ብዙሃን ቋይቋ ከም ዝጽመድ ይፍለጥ ኣልባ ኪሪሎ ዓርኩ ንቤልጅማዊ ሓላውልዳት ሪያል ማድሪድ ኮርቷ ዝነበረት እያ እንተኾነ ዝሓለፈ መዓልታት ቲቦ ኩርቷ ምስ ስፓኛዊት መደበር ራድዮ ኣብ ዘካየዶ ቃለ ምሕትት እዞም ክልተ ሰባት ብሓደ ከም ዘየለው ድሕር ምግላጹ ንሳ ብወገና ናብ ሜድያ ብምቕራብ ብዛዕባኡ ወሳቢላ ኪሪሎም ንሱ ኩሉ ግዜ ይህውኸንን ብወሲባዊ ዓይኒ እውን ዝጥምተን ነይሩ ክሳብ ዝከኣለኒ እናተኸላኸልኩ ከዓ ተጸሚመየ ክትብል ብዛዕባ ምስኡ ዝሕለፈቶ ተዘክሮ ተካፍል ንሳ ክልተ ቆልዑት እናሃለውኻ ዝተረፈ ጽምኻ ካባይ ኣይትድለዮም ኬድካ ንብረትካ ኣብ ማዕራሪ ናባይ ኣይቱግየ ክትብል ድማ ናብ ኮርትዋ ዝቐንዐ ቃላት ወርዊራ ወላ እኳ መራኸቢ ብዙሃን ስጳኛ ክቐትለዎ እንተፈተና ግን ዘኽፍአ ብቕዓት ከም ዘይብሉ ንእግረ መንገዱ ዘፍልጠ ኮርትዋ ኣቐዲሙን ምስ ኪሪሎ መጻምዲ ከም ዘይኮኑን ድሕር ደጊምን ሓደ ክኾኑ ከም ዘይክእሉ ገሊጹ ነይሩ እዩ ሪያል ማድሪድ ምስ ኤዲን ሃዛርድ ከም ዝተዋዓለትን ንኪልያን ምባፔ ንምምጻእ ግን ዓቐብ ኮይንዋ ምህላውን ኣብ ዝግለጸሎ ዘሎ እዋን ሃዛርድ ናይ ማድሪድ ጻዕዳዶ ናይ ቸልሲ ሰማያዊ ሕብሪ ትመርጽ ተባሂሉ ኣብ ዝተሓተተሉ ሰማያዊት ክብል ምምላሱ ተፈሊጡ ሃዛርድ ምስ ቤልጂማዊት ጋዜጣ HLN ኣብ ዝገበሮ ናይ ሕቶን መልስን ኣጋጣሚ ባርሴሎና ንጎባል ክለባት ኤውሮፓ ክትዕወተሉ ያልካዶ ተሓስብ ተባሂሉ ኣብ ዝተሓተተሉ ክዕወቱላ ይኽእሉ እዮም እንተኾነ ክርስቲያኖ ንዝሓለፉ ዓመታት ዝተዓወተሉ እዩ ቀዳምነት ንዑየ ዝጽበ ክብል መሊሱ ንሱ ብተወሳኺ ንሓንቲ መዓልቲ ከምቲ ፖርቱጋላዊ ኮኸብ ክኸውን ትብህግዶ ተባሂሉ ኣብ ዝተሓተተሉ ብሓፂሩ ከመይ ደኣ ክብል እዩ መሊሱ ኣብ ካልእ ዝቐረበሉ ሕቶታት ሃዛርድ ኣብ ፖለቲካ ከም ዘይግደስን ተጨቃጨቂ ከም ዘይኮነን ክገልጽ ከሎም ሽጋራ ኣትኪኹ ከም ዝፈልጡን ገሊጹ ዘገርም ነገር ግን 29 ሕዳር 2017 ቸልሲ ኣንጻር ስዋንሲ ሲቲ ኣብ ትገጥመሉ ዝነበረት እዋን ንመላሲ ኩዕሶ ብእግሩ ዝተሳህሎን ብቀይሕ ካርድ ዝተባረሩን ረሲዑ ድሕሪ ናይ ቁልዕነተይ ግዜ ንሰብ ሃሪመ ኣይፈልጥን እየ ክብል ተሰሚዑ
ሌስተር ሲቲ ብኣጋጣሚ ዕለተ ልደት ነፍሲሄር ወናኒኣ ነበር ገንዘብ ዘይክፈሎ ድግስ ከተዳሉ ምዃና ኣፍሊጣ ቪቻይ ስሪቫድሃና ብራቫ ብዘጋጠሞ ናይ ነፋሪት ሓደጋ ንሞት ከም ዝተቃልዐ ዝፍለጥ ኮይኑ ንሱ ኣብ ቅንያት ዕለተ ልደቱ ኣዝዩ ለጋስን ሕውስን ምንባር እዩ ዝግለጽ በዚ ድማ ስድራ ቤቱን ሓለፍቲ ታጋንታን ኣብ ኪንግ ፓወር ስታዲየም አንጻር ቦርንማውዝ ኣብ ዝገጥምሉ ቢራ ናይ ኩባያ ኬካትን ማይን ብጥርሑ ንደገፍቲ ከተሳሲ ምዃና ገሊጾም ኣለዉ ዕለተ ልደት ቪቻይ ስሪቫድሃና ብራቫ ንምድማቕን እዞም ሰማያውያን ደገፍቲ ዘርኣይዎ ልዑል ደገፍን ሕጋው ትኬት መጻወቲ ዝሓዘ ደጋፊ ቢራ ንልዕሊ 18 ዓመት ደገፍቲ ኣብ ኣፍ ደገ ኪንግ ፓወር ስታዲየም ቀዳም አንጻር ቦርንማውዝ ኣብ ዝህሉ ጾታ ኩሉ ነገር ተዳሊሎ ክብሉ ድማ ሓለፍቲ ናይታ ክለብ ገሊጾም ኣለዉ ታይላንዳዊ ወናኒ ቪቻይ ኣብ ጥቅምቲ 2018 ብዘጋጠሞ ሓደጋ ነፋሪት ብሞት ከም ዝሓለፈ ይፍለጥ ክርስቲያኖ ሮናልዶ ንአያክስ ንምዕናው ተዳልዩ ምህላውን ካብዚ ኣጋጢሞ ዘሎ መስፈርቲ ኣብ ሓፂር ግዜ ንምሕዋይ ድማ ብናሳ ንዝተዋህበቶ መሳርሒት ይጥቀመላ ምህላው ተገሊጹ ጋዜጣ ኮሬሮ ዴሎ ስፖርቶ ኣብ ገጻታ ኣብ ዘስፈረቶ ጽሑፍ ኣብ ሪያል ማድሪድ እንከሎ ብኣሜሪካዊ መደበር ምርምር ጠፈር ናሳ ካብ ስሕበት ምድሪ ናጻ ትገብር ብምዃና ኣብ ዝሓፀረ እዋን ካብ መጉዳእቱ ንኽምለስ ኣዝያ ሓጋዚት ምዃናን ገሊጻላ ግጥማት ኣውዲቕ ካብ ሕላፍ ዝብርሆ ሮናልዶ ኣብዛ ዓመት 4 ሽቱታት ጎባል ክለባት ኤውሮፓ ኣመዝጊብሎም እዚ ከምዚ ኢሉ እንከሎ ኮሪዮ ዳማንሃ ዝተባህለት ፖርቱጋላዊት ጋዜጣ ሰበይቱ ንክርስቲያኖ ሮናልዶ ማለት ጆርጂና ሮድሪጌዝ ነፍሰ ጾር ከይኮነት ኣይትተርፍን እያ ክትብል ኣብ ሶሻል ሚድያ ጥርጣርታታ ኣስፊራ እታ ጋዜጣ ነዚ ወረ ክዝርግሕ ዝተቐሰበት ከብዲ ናይታ ዝሓለፈ ሰሙን ፖርቱጋል ምስ ሰርቢያ ኣብ ትገብሮ ዝነበረት ግጥም ንመጻሪ ዋንጫ ኤውሮፓ 2020 ንሮናልዶን ፖርቱጋልን ክድግፍ ኣብ ሜዳ ዝተረኽበት ጆርጂና ልክዕ ከም ናይ ነፍሰ ጾር ንቅድሚት ውጥን ብምባል እዩ ሮናልዶ ይኹን ጆርጂና ነዚ ወረ ብዝምልከት ዝኾነ ይኹን ሓበሬታ እኳ እንተዘይሃቡ ሓቂ ኮይኑ እንተደኣ ተረኺቡ ግን ሮናልዶ ኣቦ 5 ጆርጂና ድማ ኣደ 2 ውሉዳት ክኾኑ እዮም ማለት እዩ ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን